ኣብ ወፃኢ ዝነብሩ ተጋሩ መቐፀልታ ኣብ ልምዓት ዝገብሩ ሓገዝ ኣብ ምክልኻል ቫይረስ ኮሮና ብዘይ ኣፈላላይ ክሕግዙ ይግባእ ተባሂሉ ኣብ እንግሊዝ ዝርከቡ ተጋሩ ንመኸተ ቫይረስ ኮሮና ዝውዕል ገንዘብ የተኣኻኽቡ ከም ዘለዉ ኣፍሊጦም። ፋና ዘርኣፅዮን ኣብ ወፃኢ ዝነብሩ ተጋሩ ኣብ ዝተፈላለዩ እዋናት ኣብ ጎኒ ህዝቢ ብምዃን ብገንዘቦምን ሞየኦምን ክሕግዙ ጸኒሖም። ሕዚ እውን ኣብ መኸተ ቫይረስ ኮሮና ኮሚቴ ብምጥያሽን ብውልቀን ይሕግዙ ኣለዉ። ኣካል እዚ ዝኾነ ድማ ኣብ እንግሊዝ ዝነብሩ ተጋሩ ምስ ማሕበር ልምዓት ትግራይ ብምትሕባርን ኮሚቴ ብምጥያሽን ይሰርሑ ከም ዘለዉ ምክትል ኣቦ ወንበር ሓየሎም ብዛየነን ጸሓፊትን መላሊትን ኤደና ሰፋን ኣፍሊጦም። ጥቡቅ ትዕላሙ ወል ትናይ ቲዲ ዘቕረቦ እንታይ እዩ? እቲ ናይ ገንዘብ ሓገዝ እንድዩ ገንዘብ ሓገዝና ናይ ካልኣይ ድማ ዘዝር ኣቑሑታት እንታይ ዓይነት ኣቑሑታት ክግዝኡ ከም ዘለዎም እውን ነፂሮ ቅሚጡ ቲዲ ኢንተርናሽናል ማለት እዩ። ስለዚ እተን ክልተ ታርጌት ዝኾና እንታይ እየን? ሓንቲ ኣብታ ኣፅቢቕና ነጥፈላ ዘለና ገንዘብ ምትኽኻብ እያ ብዝተኻልና መጠን ሕድሕድ ትግራዋይ ኣብ ሙሉእ ዩናይትድ ኪንግደም ዝነብር ገንዘብ ከዋፅእ ካብ ሕዚ ትኸፍ ግዜ ስለዘየላ ኩሉ ትግራዋይ ገንዘብ ከዋፅ ናት ንደፍኦ እዚኣ ሓንቲ ነገር ኮይና እታ ካልኦት ድማ ካብታ ቲም ካ ሜሽና ካሊእ ቲም ፍቂርና ላዕላ ኣብታ ውሽጣ ማለት እዩ ነዚ ክርኢ ዝኽእሉ ኣካላት ማለት እዩ እና ስለቶም ቲም ሳቶም እውን ምስ ተኣናገርና ኣብ ዩኬይ ዘድሊ ኣቑሑታት ክደልዩ ኢንፎርሜሽን ክረኽቡ ማለት እዩ። እዚ ቲም እዚ ታይታይ ስራሕቲ ይሰርሕ? ኤደን ዳኣፍዕድል ክረክሞ ታይታይ ስራሕቲ ይሰርሕ? እዩ በቃ ንሕና ኣብ ገዛ ኢና ተዓፂና ዘለና እዚ መብዛሕትኡ ሰብ ማለት እዩ። እዚ ገዛ ንገዛ ክንከይድስ ኣይንኽእልን ኢና። እንታይና ብሶሻል ሚድያ ብምጥቃም ግን ንኩሉ ሰብ ክፈልጥ ትግራይ ሕዚ ዘሎ ኩነታት እሲ ንካባና ከም ትፅበይ ትግራይ ከም ትግራይ ከመይ ጌርና ንሓግዛ በዛኻትኩም ክንላዓል ኣለና። ደቃ ኢና ንሕና ደቃ ክንብርትዕ ኣለና ክንተሓባበር ኣለና። ብዘየገድስ ፖለቲካል ክሳይና ብዘየገድስ ኣብ ምንታይ ማሕበር ኣለና ብዘየገድስ ንኩሉ ክንብል ኢና ሞኪርና ማለት እዩ። እቲ ኮሚቴ ብማሕበራዊ ሚድያ ብምትሕባርን ምትእኻብ ገንዘብን የካይዲ ከም ዘሎ ብምግላፅ ካልኦት ኣብ እንግሊዝ ዝነብሩ ተጋሩ እውን ሓገዞም ክገብሩ ፀዊዖም። ሶፋር ናብ ከባቢ 32,000 ፓውንድ ተባሂሉ እዩ ዘሎ። ክንደይ ሰብ እዩ ዝኸውን ተተባሂሉ? ናብ ከባቢ 300 ሰብ እዩ። እዚ ፊገር ዝነግረክ ዘለኹ ያው ብቅድሚ ቀዳም ሰንበትን ዝነበረ ኩነታት ማለት እዩ። ይኹን ዳ እምበር 300 ከባብታ ዝኸውን ዶነር ሰወይ ድማ ቶም ዘወፈዩ እዚኦም ከዓ እኹላት ኣይኮኑን ማለት እዩ። ስለዚ ኣብ ዩኬሲ ብጣዕሚ በሻሓት ንቁፀር ተጋሩ ኣብ ዘለና ኣሉ እዋን 300 ሰባት ጥራሕ ካ ሕዚ ኣወፍዮም ማለት እኹሉ ኣይኮነን። ሓገዞም ንምብርካት ምናልባት በዚ ኣጋጣሚ ናይ ቲዲኤ ዩኬ ኣካውንት ኢና ንጥቀም ዘለና ብቲዲኤ ዩኬ ኣካውንት ምትሕባ ስለንገብሮ ስለ ሶርት ኮድ 3048 ኣካውንት ናምበር 4986 ብምባል ሓገዞም ከብርክት ይኽእሉ እዮም። ኣብ ዝተፈላለየ ሶሻል ሚድያታት እውን ስለንርከብ ኮንታክት ክንገብሩና ይኽእሉ እዮም ዝብል እዩ። ኣብ ከተማ ዓዲ ጉደም ብኣዋጅ መኸተ ቫይረስ ኮሮና ዝተፀገሙ 250 ክፋላት ሕብረተሰብ እቶት ብምትእኻብ ብልዕሊ 160,000 ብር ሓገዝ ምግብን ካልኦት ናውትን ከም ዝተበርከተሎም ኮሚቴ ምትእኻብ እቶት